زي خي وستر كامتة. Okay, don't worry. Okay, نعم. መጀመሪያ ኣብ ዝሓለፈ ሰሙን ኣብ ዝተኻየደ ናይ ኣፍሪካ ሻምፒዮንሺፕ ውድድር ብዓወት ብምዝዛምካ ወሓጎሰካ ቀፂልና ብተኸታታሊ ኣብ ውድድራት ይሓቐኒኻ ኣቐዲምካ ኣብ ዙር ጋቦን ድሕሪኡ ኣብ ኣክራ ዝተኻየደ ናይ ኣፍሪካ ሻምፒዮንሺፕ ሕጂ እውን ናብቲ ሩዋንዳ ኢኻ ዘለኻ ኣብዚ ውድድራት ብውልቂ ብጋንታ ጽቡቕ ውፅኢት ኢኻ መዝጊብካ እስኪ ብዛዕባ እቲ ዝነበረ ውድድራት ሓፈሻዊ ብሓፂሩ ከመይ ከም ዝነበረ ግለፀለይ። መጀመርታ ኣብ ቴንኪዩ ነዚ ዕድመ እዚ ኣኽቢርኩም መሃብኩም ማለት እዩ ኢን ጀነራሊ ፀወታ ብጋቦን የጀሚረ 2023 ምስ ናሽናል ቲም ማለት እዩ ጋቦን ከም ንፈልጦ ክልተና ብጣ ሓደ ደረጃ መዐቀን ዘለዎ ፀወታ እዩ ኩሉ ብስፕሪንት ዝውዳእ ስቴጃት እዩ ፕላስ ኢንተርሚዲየት ናይ ሞንጎ ቅጥበታ ውድድር እናገበረ እዩ እቲ ግዜታት ዝተሓስ ከም ዝረኣናዮ ኣብታ ናይ ሳልሰይቲ መድረክ ምስ ተቐዳመይቲ ሃዲሞ ከለኹ ክልተ ጎማ ነፊስኒ ንድሕሪ ዝተመለስኩ ተቐድሚት ዝነበረት ግሩፕ ወዲኣቶ ካብታ ጂሲ ወዲኤ ወፅአ ማለት እዩ ኣብቲ ዝተገበረ 7 መድረኻት ግን ኣብ 4 ቶፕ 10 ኣትየ ኣብተን ክልተ ካኣትኹም ማለት እዩ ግን ምን ጀነራሊ ፅቡቅ ፀወታ ነይሩ ክብሎ ክእል ጋቦን ማለት እዩ ካብኡ ቀፂለ ምስ ናሽናል ቲም ንኣፍሪካን ቻምፒዮን ዳይሬክትሊ ኣብኣ ከለኹ ከይደ ካብ ጋቦን ናይ 5 መዓልቲ 6 መዓልቲ ልልይ ነይርዎ ካብኡ ትኺለ ንጋና ከይደ ኣብ ጋና ከዓ ብውልቂ ብክሮኖሜተር ናይ ጋንታ ሮድ ሬስ ከም ንፈልጦ ብኡ ተዳልየ ማለት እዩ ሞር ኣነ ኣብ ናይሮዲ ተዳልየ መፀ ኣብ ክሮኖሜተር ዝኾነ ትሬኒንግ ብስፍሕ ዝገበርክዎ ነገር የብለይን ግን ኣብኡ ከዓ ፅቡቅ ዝኾነ ሪዛልት ኣመዝጊበ ፕላስ ተማዓልቲ እቲኣ ፅቡቅ ኣይተሰማዓንን ሓሚመ ነይረ ሰዓል ካብኡ ምቕፃል ናብቲ ናይ ሮድ ሬስ ከይድና ማለት እዩ ኣብቲ ናይ ጋንታ ከዓ ከምዚ ንፈልጦ ሰዓር ግድን እዩ ትዝከኣለና ጌርና ኢና ኣልጀርያ ካባና ቁሩብ በርቲኦም ስዒሮም ማለት እዩ ኣብቲ ናይ ሮድ ሬስ ግን ኣልጀርያ ብውልቂ ይኹን ኩላታ ጋንታ ሞር ዝኾነ ሬዲ ነይራ ኣነ ከዓ ምስ ደጋንታይ ኩሉ ሬዲ ነርና ነቲ ፀወታ ብሙሉእ መሰሰጠና ብሙሉእታ ጋንታ ዝነበረት ፅቡቅ ዝኾነ ምውሃድ ጌርና ንክንዓወት ትእዛዝ ተመሓላሊፍልና ካብኡ ምቕፃል እቲ ፀወታ ናይ 132 ኪሎ ሜትር ነይሩ ብጣዕሚ ሃሩር ነይርዎ እቲ ቦታ ከባቢ 435 ዝበፅሕ ዲግሪ እዩ ፕላስ ቅርፂ መሬት ፍላት እዩ ኩሉ ጎልጎል እዩ ስፕሪንት ቦላታ ከም ትውዳእ ኩላህና ግምት ነይርና ከባቢ 10 ንኸውን ተቀዳደምቲ ከዓ ኣብ ፍርቂ ሃዲምና ማለት እዩ ኣብኡ ከመዝገምኩም ክሓልፍ ዝደሊ ብምልኦም ደጋንታይ ሓለቓ ጋንታ ዝነበረ ሜሮን ተሾመ ናኦም ዘርኣይ መራዊ ሓዉ ማለት እዩ ሚልክያስ ቅዱስ ኩሉ ዝከኣሎም ኣበርክቶም ለይ ኣብታ ግሩፖ ኣብታ ሃዲምና ነበርና ኣነ ከዓ ነቲ ናይ መወዳእታ ደሎ ምስ ኣኽሊሉ ኣረፋይና ኮይና ዝከኣለና ክንገብር ማለት እዩ ነቲ ቦላታ ኩሉ ዝከኣለኒ ጌራ ከዓ እታ ናይ መወዳእታ ቦላታ ኣልጀራውያን እቶም ዝነፍዑ ስፕሪንተራት ምሳይ ዝነበሩ ቦላታ ተወዲኣ ዓወት ሻምፒዮን ኣፍሪካ ከዓ ኮይኑ ኣብቲ ውድድር እቲ ናትካ ከም መሪሕነት ወይ መራሒ ናይታ ጋንታ ኮንካ ኢኻ ኣብቲ ናይ ኣፍሪካ ሻምፒዮንሺፕ ኣብ ኣክራ ዝተኻየደ ተሳቲፍካ እሞ እታ ሃገራዊት ጋንታ ኤርትራ ድማ ነቲ ፀወታ ዓብሊላቶ ነይራ ድብል ርእቶታት እውን ነይሩ እሞ እንታይ ፍሉይ ነገር ስለ ዝነበረ እዩ ኤርትራ ኩሉ ሻዕ ተጠማቲት እያ ኣብ ሻምፒዮን ኣፍሪካ ምስቲ ዓሚ ዝተዓወት ኩሉ ከዓ ንዓይ ኣልጀርያውያን ብምልኦም ምሳይ ፎከስ ገይሮም ውዕሎም ኣብ ድሕረይ ንዓይ ክተኣምቱ ውዕሎም ሰለስተ ተቀዳደምቲ ናይ ኣልጀርያ ከዓ ከም ዝበልኩ ቤስት ዝነፍዑ ስፕሪንተራት ነይሮሞም ሰለስቲኦም ካብታ ግሩፕ ሃዲመላ ዝነበርኩ ከዓ ምሳይ ነይሮም ማለት እዩ ኣብ ቦላታ ከዓ እቲ ዘባዓለ ይገባለካ
أبولاتا تعاويته بلاس إرترا أتزجورته هجرات جانتا معك حبوك سعمو داتا كله تزجوروس اللي لا يكونن عبزي لومو كبل يدل جمانتي سواتها ኣብቲ ናይ መወዳእታ ዙር ከምቲ ብተደጋጋሚ ትገልጾ ፀናሕካ ናይ ኣልጀርያ ናይ ሞሮኮ እዮም መወዳደርትካ ነይሮም ግን ንስኻ ኢኻ ናብቲ ዓወት በፂሕካ ብውልቅኻ ተጠቀምካሉ ፍሉይ ቴክኒክ ነይሩ ድዩ ወይ ካብ ተመክሮኻ ዝረኣካዮ እሞ ኣብ ፀወታ እዚ ንክትዕወት ዝገበርካዮ ነገር እንታይ ነይሩ? فولي تموكرو قد هور كلير نافتي توتا هم دول كي ببولاتا بسبرنت كم تودا زبل أبرئسي من يمتى نحوها أبول بلكا كلتشين إنسان سيستم كم جمرتا تدالي لي بولاتا مالتي بولاتا تبتحها ونحنتي تموكرو زبالي لن اتبقعاتي وساني أفتو مودا تاتقبا تبقعات سانيهو كسعرا خيلا مالتي እዚ ናይ ኣፍሪካ ሻምፒዮንሺፕ ብብዝሒ ብተደጋጋሚ ተወዳደርቲ ክብሮም ዓቂቦም ክኸዱ ብዙሕ ኣይረኣይኒ ንስኻ ግን ዓመይ ኣብ ግብፂ ተዓዊትካ ለብዘበን ድማ ኣብ ኣክራ ጋና ተዓዊትካ ኣለኻ እሞ ነዚ ነቲ ክብርኻ ንክትዕቅቦ ዝገበርካዮ ፍሉይ ምድላዋት ነይሩ እንተኮይኑ ሻምፒዮን ኣፍሪካ እኮ ዓብ ክብሪ ኣለዎ ኣብ ጋንታ ዋላ كلتا عمد كلا عمد شامبيون غونا لغو نتخبرها هلو إلى متى مثل غانتاي تراري أبكال قوتها إنيرني غانتاي جن بمردا ولا سوم نعاق قوتها لكايلومني بلاست كالندر هاند بيتي متى فبراير هاند بيتي يوم نجرمنا أب لكاتي مالتيو كرمه جيجن أب مقابتي ذكر نيرو جيجن هاند بيت مستنجرنا أبكال بروجرام لين غانتانا سأقام تبهالي يقولون كي تخليها إلهم مساوني حبريتا نخبريك عقبك كيدا مالتي أب كرونومتر ويافتنا جزء ودر بحال إيرترا تبو وتصيت يا تمزجب لبزمنجن وركونا رغبتن انتي يتمخنيات تبل تتعوات عيون أوغنداوي كابتوم عبيتي وي تتماتي تورادراي نبرت هو كرونومتر كو بصفح زبالة كمز نقول قديمة كتدالو ولو علىك هذا كلتا سومن ثلاثة سومن تدالخا is nothing معناتي ولا حنتي تركم يقولو بس كرونومتر تداليو متيو عندنا أبي لغنا در تريننج جيري متيو نعاي وخا بلان جير لا متيو كم زول خي أنا إحنا عندنا كابجاون تاز نبرت جانتا تخيل عن ناب جانا هيدا ولا حنتي تخيلنا أنا أتينا أنا كرونومتر ما تسايكل سي حنت ما عتي سويري أنا تنا كرونومتر ما كم زول كتدالو ولو لك كان كرونومتر بلاس سعرت كا كتسعر قدنيو كل سب كسعر كمتسعب بصوتا نبوري سالساي بوديوم اتاو كاس قليل يكونن قدامي كلاي سالساي بوديوم اتاوسي قليل يكونن سوالاس كم عوتي حسبو انا ማለት ኣብዚ መጽእ ድካይድ ዓበይቲ ውድድራት ከም ጅሮ ኢታሊ ዝመሰለ ግንቦት ድካይድ ዓበይቲ ውድድራት ኣለሞ መጻኢ መደባትካ ከመይ ይመስል ኔክስት ዝመጽእ ጨዋታ ይኮ ኣብ ኢታሊ ክላሲካል ለኒ ትሬን አድራቲኮ ድባላ ኣብ ኢታሊ ሎ ሚላን ሰሬሞሎ ዓበይቲ ጨዋታ ኪስቤንሎ ኣይፈልጥኒ ጅሮ ክጻወት ማለት ግን ከም ፕሮግራም ይዘለኹ ተጋንታ ዋላ ግን ክሳዕ ላስት ክሳዕ ሸው ሰላም ጻሕና ክጻወታነ ተስፋ ይገብር ማለት ናብዚ ሕጂ ለኻዮ ክመልሰካ ሞ ብሩዋንዳ ኢኻ ደለኻ ናብ ካልእ ውድድር ምስ ሃገራዊት ጋንታ ኤርትራ ኮንካ ምስ ክለብካ ኢኻ ደለኻ ብዛዕባ እንታይ ትብል ምርዳእ ግድም ክህልዩ ማለት ደቂ ሃገርካ ኩልሻት ማየት ኢኻ ግን ኩሉ ምስ ክለበይ ኮርሶይ ምስ ክለበይ ግን ምርዳእ ግን ከም ደቂ ሃገር ከም كل نجارت بوينتس نقول لها أنا إذا تكم إرتراوي تعويض مالت إرتراوي نقول لها أنا تنتبس كلهم إرتراوي جد المرة سجدن الله هيكترفني مرة جدا هنوك عمود أتبلو أنت لو عدل كبك عمو بوخن زازم هو مجمعتا يعني لذي كاو مغطال بمولهم
دقفتي قعقوسنا بملو دحري زخيد سب فاميلي كله كم وصل تقمات وغانا بز درجة زي كامس كون كهلا فايدلني وحداتن أو دحرينا تعين نفاسن كيبلو دحرينا هدقفنا تغنيو بتعمي لمزجن نقوله حزبير تاعن قعقوسنا يغني لي أبت وددر تروان دار ما تبغى أدل مني لك. thank you غني لنا هيك